ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮጣ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮጣ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮጣ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮጣ ስብሒ ጮማ አይኮነን ድሎት ምቾት ልበይ ሳዕስዒ ጭፈራ ሕይወት እዩ ባይ ዜማና ኾለስኩ ፍትፍት መግቢ ነፍሲ ምዝማሪው ደስታይ ናይ ዝማተይ ፈውሲ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮታ ጉራማይለ ሕይወት መልክዕ አልቦ ኾይኑ ብኽልተ እግሪ ክሕንክስ ከም አይሉ ቀጭን ኩታ ፍቕሪ ደሪብካሉ ብርሃን ፋኒኑ ብመዝሙር ዘሚሩልካ ከማን እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮታ ሸኸም ከቢድዎ ናቡን ዝመፀ ከይተገበረሉ መናሎ ዝወፀ ምሕረት ዝለመነ ናይ የማናይ ሽፍታ መራሒ ናይ ገነት ጌርዎዩ ጎይታ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮታ ምሕረቱ ዘኪረ ክምለስና ቤተይ ይጎይ ክርስቶስ ክሓቁፍ ክሳደይ አቤት ተመልከቱ ነዚ ድንቅ ፍቕሩ ግርማ አልቢሱኒ ቀለቤት አሲሩ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮታ አይርስኦንየ ናይ መስቀሉ ፍቕሪ ስለይ በደለኛ ደሙ እኳ ዘዛሪ ከራድዮን ጎይታይ ሕማመይ ዝወስድ አፂዎ ብደሙ ናይ መከራይ ሰነድ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮታ እስከ ልበይ ዘምረሉ ንጎይታ ጣመስሙ ንገረሉ ብእልልታ አመስግን ዘምር ኮታ
ተዝብቺ ተበውሃለች ወወልድ ወመንፈስ ቅዱስ ከመ ትኩኒ ደንገተ ለውሉደ ዘብሕይወት ዘላለም ከመ ትኩን መድኃኒቶሙ ለሕዝብኪ ኦ መድኃኒተ ኩሉ ዓለም ወልጅ ዛይሎ ይክለነ ሳሊለነ ቅድ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ወወልድ ወመንፈስ ቅዱስ በራቅሊጦስ ስለዚህ ያወሰነ ባረክ ሰሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም ቅዱስ አብ በጊዜ የበዘተ ከመላክ ባለባት ተውበል
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ بزمن هيرودس ንጉሥ ሓደ ካብ ክልተ ኣብያት ዝኾነ ዘካርያስ ዝበሃል ካህን ነበረ። ካብ ዘርያሩ ዝኾነት ኤልሳቤጥ ትበሃል ሰበይቲ ከዓ ነበረቶ። ክልቲኦም ከዓ ኣብ ቅድሚ ኣምላኽ ኩሉ ትእዛዝ እግዚአብሔር ሕግጋቱን ብዘይጉድለት ዝመላለሱ ጻድቃን ነበሩ። እንተኾነ ኤልሳቤጥ መሃን ስለ ዝነበረት ውላድ ኣይነበሮምን። ክልቲኦም ድማ ምዃኖም ዝሓለፈ ኣረገውት ነበሩ። እነሆ ከዓ ዘካርያስ ብዘራ ሁሉ ኣብ ቅድሚ ኣምላኽ ብግብሪ ክህነት ከገልግል ከሎ ከም ልማድ ካህናት ናብ ቤተ መቅደስ እግዚአብሔር ኣትዩ ዕጣን ክዓጥን ዕሳን ዕጫ በጽሖ። በቲ ግዜ ዕጣን ከዓ ኩሉ እቲ ህዝቢ ቦዛ ኮይኑ ይጽሊ ነበረ። ሽዑ መልአክ እግዚአብሔር ብወገን የማን እቲ መሰውኢ ዕጣን ኮይኑ ተራእዮ። ዘካርያስ ከዓ ርኢዎ ሰንበደ፣ ፍርሃቱን ሓዞ። እቲ መልአክ ድማ ከምዚ በሎ፣ ዘካርያስ ጸሎትካ ተሰሚዕካ እዩ፣ ኣይትፍራህ። ሰበይትኻ ኤልሳቤጥ ወዲ ክትወልድ እያ፣ ስሙን ዮሃንስ ኢልካ ትሰምዮ ኢኻ። ንሱ ሓጎስን ደስታን ክኾነልካ እዩ። ብልደቱ ከዓ ብዙሓት ክሕጐሱ እዮም፣ ምኽንያቱ ከዓ ኣብ ቅድሚ እግዚአብሔር ዓብዪ ክኸውን እዩ። ወይንን ዘሰክር መስተ ከዓ ከቶ ኣይክሰትን እዩ። ገና ኣብ ከርሲ ኣዲ ከሎ መንፈስ ቅዱስ ክመልኦ እዩ። ንብዙሓት ኣብ ህዝቢ እስራኤል ናብ እግዚአብሔር ኣምልኾም ክመልሶም እዩ። ንሱ ንእግዚአብሔር ውቑዕ ህዝቢ ንኸዳሉ ልቢ ኣቦታት ናብ ውሉድ ንዘይእዙዛት ድማ ናብ ጥበብ ጻድቃን ንኽመልስ ብናይ ኤልያስ መንፈስ ሓይልን ከቅድሚ ጎይታ ክኸይድ እዩ። ዘካርያስ ከዓ ነቲ መልአክ ኣነ ሸንጊለ እየ፣ ሰበይተይ ከዓ መዋዕላ ሓልዩ እዩ እሞ ነዚ ነገር እዚ ብምንታይ ትፈልጦ እየ በሎ። ካብ ኦሪትን ነቢያትን